ሰላም፣ ከመይ ተምሲ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ። ንሎሚ ቀዳም 2 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከዓ ፍልም። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዊሚ ኣደሲና ኣብ ንኡስ ዞባ ድባርዋ ዝሰላሰል ዘሎ መደባት ልምዓት ተዓዚቦም። መበል 15 ቅነ ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ከተማ ክረን ብወግዒ ተጀሚሩ። ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ስዑድያን ቀጠርን ብድምቀት ተጸምቢሉ። ፈረንሳ ውሽጣዊ ጉዳያት ሃገሩ እትገብሮ ምትእትታው ከተቋርጾ መንግስቲ ኒጀር ጸዊዑ። ህንዲ ኣብ መጽናዕቲ እትነጥፍ ናብ ጸሓይ እትነጥፍ መንኮርኮር ሎሚ 2 መስከረም ከም ዝወንጨፈት ኣፍሊጣ። ሰሜን ኮርያ ሎሚ 2 መስከረም ሓያሎ ክሩዝ ሚሳይላት ናብ ብጫ ባሕሪ ከም ዝፈተነት ተገሊጹ። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዊሚ ኣደሲና ሎሚ ኣብ ንኡስ ዞባ ድባርዋ ዝሰላሰል ዘሎ መደባት ልምዓት ብሓፈሻ ሕርሻዊ መደባትን ትሕተ ቅርጽን ተዓዚቦም። ነቲ ዑደት ዝተኸታተለ ጋዜጠኛ ሻም ተወልደ ዘዳለዎ ጸብጻብ ቀጺሉ ይቐርብ። ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዉሚ ኣደሲና ሎሚ ኣብ ሰዓታት ቅድሚ ቀትሪ ብፕሬዚደንት ኢሳያስ ኣፈወርቂ ተሰንዩ ኣብ ዞባ ደቡብ ንኡስ ዞባ ድባርዋ ዝሰላሰል ዘሎ መደባት ልምዓት ተዓዚቡ። ዑደት ዶክተር ኣኪንዉሚ ዲጋታት ምስላምን ሎጎን ምስኡ ተተሓሒዙ ዝካየድ ዘሎ ንጥፈታት ምዕቃብ ማይ፣ ትሕተ ቅርጺ ሕርሻ፣ ኢንዱስትሪያዊ ሕርሻ፣ ጸሓያዊ ጸዓት፣ ከምኡውን ምርባሕ ከብትን ምምስራሕ ጸባን ዘጠቓለለ እዩ። ኣብቲ ዑደት ኤርትራ ብውሽጣዊ ዓቕማ ዝሃነጸቶ ከዘንቲ ማይ፣ ሒዝዎ ዘሎ ዓቐን፣ መስኖኣዊ ሕርሻ ንምስፋሕ ዝሰላሰል ዘሎ ፕሮጀክትታትን ኣብ ቁጠባዊ ገስጋስ ኤርትራ ዝህልዎ ተራን ብዝምልከት ብክኢላታትን ላዕለዎት ሰብ መዝን መብርሂ ተዋሂብዎም። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዉሚ ኣዲሲና ንኤሪና ኣብ ዝሃቦ ሓበሬታ፣ ኤርትራ ብውሽጣዊ ዓቕማ ሃኒጻቶ ዘላ ከዘንቲ ማይን ምስኡ ተኣሳሲሩ ዝኸይድ ትሕተ ቅርጽን ትካላትን ብኣካል ክምስክር ምብቅዑ ከም ዘሐጉሶን ከም ኣፍሪቃዊ ከም ዘሐብኖን ብምሕባር፣ ተጠርዩ ዘሎ ዓቕምን ብቕዓትን ራእይ ህዝብን መንግስትን ኤርትራ ኣብ ምስማር ዓብዪ ኣበርክቶ ከም ዝህልዎ ጽኑዕ እምነት ኣሎኒ ክብል ባንክ ልምዓት ኣፍሪቃ ክደጋገፍ ዘለዎ ቅሩብነት ኣረጋጊጹ። First and foremost, one of the things that I admire the most is the sense of purpose, of direction, of commitment, of determination, and of nationalism and patriotism that I see here. ኣብዚ ዑደተይ ካብ ዝተዓዘብክዎን ዘድነቕክዎን ህዝብን መንግስትን ኤርትራ ዝኽተልዎ መርሓ፣ ከምኡ እውን ዘለዎም ተወፋይነትን ሃገራውነትን ናይ ምግባር ድሌትን እዩ። ብርእሰ ምርኮሳን ርእሰ ምትእምማን ምዕባለኦም ከም ዘረጋገጹ ድማ ኣይጠራጠርን። And it's very clear that the people are quite determined to develop and have a sense of self-reliance and self-sufficiency in things. ኣብቲ ዑደት ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለ ሚካኤል፣ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት፣ ሓላፊ ማእከል ካርታን ሓበሬታን ጂኦሜትራ ጌታቸው መርሃጽዮን፣ ከምኡውን ኣካያዲ ስራሕ ኮርፖሬሽን ጥሪትን ዘራእትን ኣቶ ክብረኣብ ኣብርሃም ተረኺቦም ነይሮም። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዉሚ ኣደሲና ብ1 መስከረም ምስ ፕሬዚደንት ኢሳያስ ኣፈወርቂ ኣብ ዝገበሮ ርክብ፣ ኣብ ሕርሻ፣ ጸዓት፣ ምምዕባል ገማግም ባሕርን ካልኦት ንቁጠባዊ ጽላታት ኣብ ዝግበር ምትሕግጋዝ ኣተኪሮም ከም እተዘራረቡ ዝዝከር እዩ። መበል 15 ቅነ ስፖርታዊ ውድድራት ሓይልታት ምክልኻል ኤርትራ ሰራዊት ሓበን ኣብ ስጡም መስርዕ ብዝብል ቴማ ብ1 መስከረም ኣብ ከተማ ከረን ብኽብ ዝበለ ድምቀት ተኸፊቶም። ኣብቲ ኣጋጣሚ ሚኒስተራት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ከምኡውን ጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስን ኣዘዝቲ ሰራዊትን ተረኺቦም ነይሮም። ሓላፊ መኮንን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰሎሞን ስዩም ኣብ ዘስምዖ ቃል፣ ውድድራት ሓይልታት ምክልኻል ኤርትራ 23 ዓመታት ኣቑጺሩ ከም ዘሎ ብምጥቃስ፣ ንናይ ሎሚ ዓመት ፍሉይ ዝገብሮ ድሕሪ ምብናን ለበዳ ኮቪድ-19 ምእዳብ ዘንቀደ መጥቃዕትታትን ኣብ ተዛማዲ ናይ ሰላምን ልምዓትን እዋን ዝካየድ ዘሎ ብምዃኑ እዩ ክብል ገሊጹ። ኣብዚ ክሳብ 21 ጥቅምቲ ን51 መዓልታት ብክልቲኡ ጾታ ዝቕጽል ውድድራት፣ እዝታትን ክፍልታት ሓይልታት ምክልኻልን ኣብ ሓሙሽተ ዓይነታት ውድድራት ማለት ኩዕሶ እግሪ፣ መርበብን ሰኪዔትን ከምኡውን ኣትሌቲክስ፣ ጨመተ ተኹስን ሰልፊ ሰራዊትን ከም ዝወዳደራ ኮሎኔል ሰሎሞን ሓቢሮም። ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ርእሲ እቲ ናይ ኣካላዊ ጥንካረን ኣሃዳዊ ሓድነትን ረብሓታቱ ብደረጃ ዓለም ንኤርትራ ዝውክሉን ዘስምዩን ብሉጻት ስፖርታውያን ዝልለዩሉን ዝፈርዩሉን ኣገዳሲ መድረኽ ከም ዝኾነ ኸኣ ኣብሪሆም። ኤርትራውያን ነበርቲ ስዑድያን ቀጠርን ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብድምቀት ጸንቢሎም። ከካብ ቦትኡ ዝበጽሐና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ኣርሴማ ኣስመሮም ከተቕርበልና እያ። ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ሪያድን ከባቢኣን ስዑድያ ከምኡውን ኣደውሓ ቀጠር ብድምቀት ተጸንቢሉ። ኤርትራውያን ነበርቲ ሪያድን ከባቢኣን ብ31 ነሓሰ ኣብ ቀጽሪ ኤምባሲ ኤርትራ ኣብ ዝወደብዎ ብባህላዊ መሰናድኦታት ዝማዕረገ ጽምብል፣ ተማሃሮ ኣህጉራዊ ቤት ትምህርቲ ኤርትራ ነታ ዕለትን ትርጉማን ዘንጸባርቕ መደባት ኣቕሪቦም። ኣቦ ወንበር ማሕበረኮም ኤርትራ ኣብ ሪያድን ከባቢኣን ኣቶ ዓብዱራሕማን ኢማም ኣብ ዘስምዖ ቃል፣ ህዝቢ ኤርትራ ቅድሚ 62 ዓመታት ብመሪሕነት ስዉእ ሓምድ እድሪስ ዓዋተ ብረት ኣልዒሉ ናጽነቱ ከረጋግጽ ዘገደዶ ኩነታት ድሕሪ ምብራህ፣ ድሕሪ ናይ 30 ዓመት መሪር ተጋድሎን ረዚን ዋጋን ዝመጸት ናጽነት ብልምዓት ንምኹላዕ ባሕቲ መስከረም ሕድሪ ከም እተሰክም ገሊጹ። ኣማኻሪ ኤምባሲ ኤርትራ ኣብ ስዑድያ ኣቶ ወልደስላሴ ገብረመድህን ድማ፣ ባሕቲ መስከረም ትእምርቲ እምቢታ ንመግዛእትን ባርነትን፣ ድልውነት ንቓልስን መስዋእትን ከም ዝኾነት ጠቒሱ፣ ኣብ ውሽጥን ወጻእን ብድምቀት ምብዓላ ካብዚ ረዚን ትርጉም ዝነቅል ከም ዝኾነ ኣገንዚቡ። እቲ ጽምብል ብባህላዊ ምርኢታትን ትልሂታትን፣ ከምኡውን ግጥምታትን ዘመናዊ ሙዚቃን ዝተሰነየ ነይሩ። እዚ ከምዚ ኢሉ እንከሎ፣ ኣብ ኣደውሓ ቀጠር ዝነብሩ ዜጋታት እውን ብ1 መስከረም ኣብ ዘካየድዎ ተመሳሳሊ ናይ ዝኽሪ መደብ፣ ቀዳማይ ጸሓፊ ኤምባሲ ኤርትራ ኣቶ መሓመድ ዑስማን ሙሳ፣ ኣቶ ኣረሽድ ያሲን ኣቦ ወንበር ማሕበረ ኮምን፣ ኣቶ ጣህር መሓመድ ኣረይ ኣቦ ወንበር ሽማግለ በዓላትን፣ ንዕዙዝነት ዕለተ ምጅማር ብረታዊ ቃልሲ ህዝቢ ኤርትራን ክወራረስ ዘለዎ ክብርታታን ዘንጸባርቕ መደረታት ኣስሚዖም። እቲ መደብ ብባህላዊ መሰናድኦታት፣ ግጥምታትን ጣዕመ ዜማታትን ማዕሪጉ ነይሩ። ጨንፈር ሚኒስትሪ ጥዕና ዞባ ደቡብ ብጾታዊ ርክብ ኣብ ዝመሓላለፉ ሕማማት ብሓፈሻ፣ HIV ኤድስን ነድሪ ጸላም ከብድን ድማ ብፍላይ ዘተኮረ ኣስተምህሮ ብ31 ነሓሰ መንደፈራ ሂቡ። ኣብቲ ንሰራሕተኛታት መንግስቲ ዝተዋህበ ኣስተምህሮ፣ ሓላፊ ኣሃዱ ምቁጽጻር HIVን ካልኦት ብጾታዊ ርክብ ዝመሓላለፉ ሕማማትን ኣቶ ኣሰፋው ገብረ ሚካኤል፣ ንኹነታት HIV ኤድስ ብደረጃ ዓለም፣ ሃገርን ዞባ ደቡብን፣ ሜላታት ምክልኻል ብጾታዊ ርክብ ዝመሓላለፉ ሕማማት፣ ከምኡውን ሚኒስትሪ ጥዕና ኣብ ምንቃሕ ህዝብን ምፍዋስ ሕማማትን ዝገብሮ ዘሎ ጻዕሪ ብዝምልከት ዝርዝራዊ መግለጺ ኣቕሪቦም። ጸላም ከብዲ ልዕሊ 500 ስራሕ እትዓምም ኣገዳሲት ክፋል ኣካላት ደቂ ሰብ ምዃና ዝጠቐሰ ኣቶ ኣሰፋው፣ ብቫይረስ ማህሰይቲ ምስ ዝወርዳ ንዝተሓላለኸ ጸገምን ሞትን ስለ እትቃላዕ፣ ብነድሪ ጸላም ከብዲ ዝተጠቕዐ ሰብ ተቐላጢፉ ሕክምናዊ ረድኤት ናብ ዝረኽበሉ ትካላት ጥዕና ክኸይድ ተላብዮም። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ብወገኑ፣ ኣፍልጦ ሕብረተሰብ ኣብ ሕማማት ብሓፈሻ፣ ኣብ ተመሓላላፊ ሕማማት ድማ ብፍላይ ክብ ንኽብል ብዕቱብ ይስራሕ ከም ዘሎ ብምንጻር፣ ነቲ እዋናዊ ኣስተምህሮ ዝተኸታተሉ ከባቢኦም ንምንቃሕን ንምጽላውን ኣበርክቶኦም ከዕዝዙ ኣዘኻኺሮም። ኣብ ከተማ ኣስመራ ዝርከብ ማሕበረ ኮም መዓስከር ደንደን፣ ኣብ ሃገራዊ መልቀቒ ፈተና 12 ክፍሊ ዓመተ ትምህርቲ 2022/23 ብሉጽ ነጥቢ ንዘመዝገቡ ተምሃሮ ሸሊሙ። ትማሊ 1 መስከረም ኣብ ዝተኻየደ ስነ ስርዓት፣ ኣቦ ወንበር ናይቲ ማሕበር ሌተና ኮሎኔል ብርሃነ ቦኽረጼን ኣብ ዘስምዖ ቃል፣ እቲ ዕላማ ነቶም ተምሃሮ ብዘመዝገብዎ ብሉጽ ነጥቢ ሞራል ብምስናቕ፣ ኣብ ናይ ላዕለዋይ ደረጃ ትምህርቶም ዕዉታት ክኾኑ ንምትብባዕ ከም ዝኾነ ሓቢሮም። በዚ መሰረት እዚ፣ ምሉእ ነጥቢ ዘምጽኡ 13 ተምሃሮ ወርቂ መዳልያ፣ ካብ 2.2 ክሳብ 3.8 ናይ ዲግሪ ነጥቢ ዘመዝገቡ 28 ተምሃሮ ብሩር መዳልያ፣ ናይ ዲፕሎም ነጥቢ ዘመዝገቡ 15 ተምሃሮ ድማ ነሓስ መዳልያ ተሸሊሞም። ኣብ ሚኒስትሪ ትምህርቲ ዳይሬክተር ጨንፈር ምምዕባል ካሪክለም ኣቶ ትካቦ ኣይሙት ብወገኑ፣ ንዕዉታት ዝተዋህበ መተባብዒ ኣብቶም ካልኦት እውን ቅዱስ ቅንኢ ዘሕድር ምዃኑ ብምጥቃስ፣ ወለዲ ንዘርእይዎ ዘለዉ ተገዳስነት ሞጊሱ። ኣካያዲ ስራሕ ምምሕዳር ከባቢ መዓስከር ደንደን ወይዘሮ ሓዳስ እያሱ ድማ ሎሚ ዓመት ዝተረኽበ ብሉጽ ውጽኢት ፍረ ናይቲ ብደረጃ ማሕበረ ኮም ዝተኻየደ ጻዕሪ ከም ዝኾነ ብምሕባር ብዝተወደበ መልክዕ ክቕጽል ምዃኑ ገሊጻ። ዝተሸለሙ ተምሃሮን ወለዶምን ብወገኖም ተመዝጊቡ ዘሎ ውጽኢት ፍረ ናይ ዓመታት ስራሕን ግቡእ ምክትታልን ምዃኑ ብምጥቃስ ኣብ መጻኢ እውን ከም ዝቕጽልዎ ኣረጋጊጾም። ኣብ ከተማ ከረን ብ29 30 ነሓሰን ዝወቕዐ ንፋስ ዝተሰነየ ዝናብ ኣብ ሰብን ንብረትን ጉድኣት ከም ዘውረደ ምምሕዳር ከተማ ከረን ኣፍሊጡ። ብመሰረት እቲ ሓበሬታ ብ29 ነሓሰ ኣብ ዖና ምምሕዳር ከባቢ 6 ወዲ 14 ዓመት ቆልዓ ብውሕጅ ክመውት እንከሎ ብ30 ነሓሰ ድማ ኣብ ምምሕዳር ከባቢ 4 ብዝፈረሰ ገዛ ሓንቲ ሰበይቲ ብኸቢድ ስለ ዝተሃስየት ንዝለዓለ ሕክምና ናብ ኣስመራ ከም ተላእከት ክፍለጥ ተኻኢሉ ኣሎ። ብዘይካዚ ኣብ ምምሕዳራት ከባቢ 1፣ 3ን 4ን ብርክት ዝበለ ገዛውቲ ዚንጎታቱ ክቕንጠጥ እንከሎ ዓንድታት ኤሌክትሪክ ከም ዝወደቐ እቲ ሓበሬታ ወሲኹ የረድእ። ክቡራትን ክቡራንን፣ ቀጺሉ ዝቐርብ ዜና ሃገራት ወጻኢ ምክትታልኩም ደጊመ ብኽብሪ ዕድመኩም። ፈረንሳ ኣብ ውሽጣዊ ጉዳያት ሃገሩ እትገብሮ ምትእትታው ከተቋርጾ መንግስቲ ኒጀር ትማሊ 1 መስከረም ደጊሙ ጸዊዑ። ፈረንሳ ጸጥታ ሃገሩ ንምዝራግ ብስቱር ኮነ ብቕሉዕ እተካይዶ ውዲት ብዝለዓለ መልክዑ ትቕጽሎ ከም ዘላ ዝገለጸ መንግስቲ ኒጀር ህዝቢ ሓድነቱ ከትርር ኣተሓሳሲቡ ኣሎ። መንግስቲ ኒጀር ንፈረንሳ ብምትእትታው ኣብ ውሽጣዊ ጉዳያት ሃገሩ ክኸሳ ናይ ፈለማ ከም ዘይኮነ ጸብጻባት ይሕብሩ። በቲ ተግባራት ዝተቖጥዐ መንግስቲ ኒጀር ምስቲ ሃገር ዝጸንሖ ወተሃደራውን ጸጥታውን ውዕላት ድሕሪ ምስራዝ ንኣምባሳደር ፈረንሳ ካብ ሃገሩ ክወጽእ ከም ዝወሰነ ዝፍለጥ እዩ። ይኹን እምበር ጸጋታት ኒጀር ኣብ ምግሓዝ ተዋፊራ ዝጸንሐት ፈረንሳ መንግስቲ ኒጀር ንዝወሰዶ ኣምባሳደር ናይ ምብራር ስጉምቲ ከም ዘይትቕበሎ ትገልጽ ኣላ። እዚ ከምዚ ኢሉ እንከሎ ኣሽሓት ሰልፈኛታት ኒጀር ትማሊ 1 መስከረም ኣብ ጎደናታት ከተማ ኒያሚ ብምውጻእ ኣንጻር ህላወ ሰራዊት ፈረንሳ ኣብ ሃገሮም ዝቐንዐ ሰፊሕ ናይ ተቓውሞ ሰልፊ ኣካይዶም። ሰልፈኛታት እቲ ግዳማዊ ሰራዊት ብህጹጽ ክወጽእ ጸዊዖም። ፈረንሳ ጸጥታ ንምውሓስ ብዝብል ምኽንያት ኣብ ኒጀር ልዕሊ 1500 ወተሃደራት ኣዋፊራ ከም ዘላ፣ እንተኾነ ግና እቲ ግዳማዊ ሓይሊ ኣብ ምውሓስ ጸጥታ ዛጊት ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይገልጹ። ህንዲ ኣብ መጽናዕቲ ጸሓይ እትነጥፍ መንኮርኮር ሎሚ 2 መስከረም ከም ዘወንጨፈት ኣፍሊጣ። እታ መንኮርኮር ነቲ 1.5 ሚልዮን ኪሎ ሜተር ዝንውሓት ጉዕዞ ድሕሪ ኣስታት ኣርባዕተ ኣዋርሕ ክትዛዝሞ ትጽቢት ይግበረላ። እቲ ተልእኾ ዕዉት ምስ ዝኸውን ህንዲ ናብ ጸሓይ መንኮርኮር ዝወንጨፈት ናይ ፈለማ ኤስያዊት ሃገር ክትከውን እያ። ትካላት ጠፈር ኣሜሪካን ኣውሮጳን ኣቐዲሞም ኣብ ዙርያ ጸሓያዊ ስርዓት መንኮርኮር ዝለኣኹ እዮም። ህንዲ ቅድሚ ሓደ ሰሙን ኣብ መጽናዕቲ ወርሒ እትነጥፍ መንኮርኮር ብዓወት ከም ዝወንጨፈት ዝዝከር እዩ። ዝሓለፈ ቀረባ መዓልታት ገዚፍ ወተሃደራዊ ልምምድ ዘካየደት ሰሜን ኮርያ ሎሚ 2 መስከረም ሓያሎ ክሩዝ ሚሳይላት ናብ ብጫ ባሕሪ ከም ዝፈተነት ተገሊጹ። እቲ ፈተነ መቐጸልታ ናይቲ ሓባራዊ ወተሃደራዊ ምንቅስቓስ ኣሜሪካን ደቡብ ኮርያን ንምቅዋም ከተካይዶ ዝጸንሐት ንጥፈታት ምዃኑ ከኣ ተፈሊጡ። እዚ ሓድሽ ፈተነ ሚሳይል እዚ ንጸጥታ ሃገሩ ብኣሉታ ዝጸሉ ምዃኑ መንግስቲ ጃፓን ከሲሱ ኣሎ። ሰሜን ኮርያ ንሓባራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ኒውክለሳዊ ፈተነ ብምክያድ ምላሽ ክትህበሉ ምዃና እውን ከተጠንቅቕ ጸኒሓ ኣላ። ከም ኣካል ናይቲ ወተሃደራዊ ዓቕማ ንምትርናዕ እተካይዶ ዘላ ጻዕሪ፣ ሰሜን ኮርያ ንኣሃዱ ሓይሊ ባሕራ ዘመናዊ ኣጽዋር ከተዕጥቖ ከም ዝወሰነት ዝዝከር እዩ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ንቕልውላው ሓውሲ ደሴት ኮርያ ናብ ውግእ ከይሸሞ ሓያሎ ወገናት ስግኣቶም ይገልጹ ኣለዉ። ሩስያ ሳርማት ንዝሰመየቶ ኣህጉር ሰገር ስርዓተ ሚሳይል ንውግእ ድልው ከም ዝገበረት ኣፍሊጣ። እዚ ክሳብ 100 ኩንታል ዝምዘን ተመራሒ ሚሳይላት ክስከም ዝኽእል ስትራቴጂያዊ ኣጽዋር ጸላእቲ ሩስያ ክልተ ግዜ ክሓስባ ከኽእለን ምዃኑ ፕሬዚደንት ቭላድሚር ፑቲን ኣብ ፈለማ 2023 ኣሚቱ ምንባሩ ዝዝከር እዩ። እዚ 18,000 ኪሎ ሜተር ክውንጨፍ ዝኽእል ዘመናዊ ኣጽዋር ዓቕሚ ምክልኻልን ምጥቃዕን ሰራዊት ሩስያ ኣብ ምትርናዕ ዓቢ ግደ ከም ዝህልዎ ወተሃደራውያን ክኢላታት ይጠቕሱ። እቲ ኣጽዋር ኣብ ወርሒ ሚያዝያ 2022 ከም እተፈተነን ኣብ ኣድላዪ እዋን ንውግእ ድሉው ከም ዝኸውንን እያ ሩስያ ኣብ እዋኑ ገሊጻ። ተኹታኹ ወተሃደራዊ ምንቅስቓስ ሃገራት ምዕራብ ንሩስያ ዝተራቐቐ ኣጽዋር ክትጥቀም ከገድዳ ከም ዝኽእል እዩ ክሕበር ጸኒሑ። ሩስያ ክመጻ ንዝኽእል ወተሃደራውን ጸጥታውን ስግኣት ንምምካት ኣቐዲማ ኣብ ጎረቤታን መሻርክታን ዝኾነት ቤላሩስ ኒኩለሳዊ ኣጽዋር ከም ዘዋደደት ዝዝከር እዩ። ፈኸም ክብል ዝጸንሐ ምትፍናን ጎረባብቲ ሃገራት ኣርሜንያን ኣዘርባጃንን ናብ ወተሃደራዊ ረጽሚ ከየምርሕ ተሰጊኡ። እዚ ተሓበረ ትማሊ 1 መስከረም ኣብ መንጎ ሰራዊት ክልቲኣተን ሃገራት ብዝተኻየደ ምልውዋጥ ተኹሲ ካብ ክልቲኡ ወገን ሽዱሽተ ወተሃደራት ድሕሪ ምቕታሎም እዩ። መንግስቲ ኣርሜንያ ኣብቲ ልምምድ ተኹሲ ኣርባዕተ ወተሃደራቱ ከም ተቐትሉ ሓቢሩ ኣሎ። በቲ ግጭት ዛጊት ቁጽሮም ዘይተገልጸ ካልኦት ሓያሎ ከም ዝቖሰሉ ዝሓበሩ ጸብጻባት ክልቲአን ሃገራት ሕድሕደን ይወቓቕሳ ምህላወን ካረዲኦም። ኣብ ዝሓለፈ ወርሓት ግንቦትን ሓምለን እውን ኣብ መንጎ ሰራዊት ክልቲኣተን ሃገራት ተመሳሳሊ ግጭት ከም ተወልዐን ሰብኣዊ ክሳራ ከም ዝወረደን ዝዝከር እዩ። ኣርሜንያን ኣዘርባጃንን ኣብ 2020 ዓመተ ምህረት ብጉዳይ ኣከራኻሪ ዞባ ናጎርኖ ካራባኽ ብዘካየድኦ ንሓያሎ ሳምንታት ዝቐጸለ ውግእ ልዕሊ 6500 ወተሃደራት ከም ተቐትሉ ጸብጻባት የረድኡ። ነቲ ግጭት ንምህዳእ ብመንጎኝነት ሩስያ ዝተበጽሐ ስምምዕ ምቁራጽ ተኹሲ ብተደጋጋሚ ክጠሓስ ምጽንሑ ይጥቀስ። ኣርሜንያን ኣዘርባጃንን ብጉዳይ ዞባ ናጎርኖ ካራባኽ ንልዕሊ 35 ዓመታት ከም ተኸራኸራ ይጥቀስ። ህዝባዊት ሪፓብሊክ ቻይናን በኒንን ዲፕሎማስያውን ቁጠባውን ዝምድናአን ከደንፍዓ ተሰማሚዐን። እዚ ስምምዕ እዚ ዝተበጽሐ ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ዑደት ዝፍጽም ዘሎ ፕሬዚደንት ቤኒን ፓትሪስ ታሎን ትማሊ 1 መስከረም ምስ ፕሬዚደንት ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ርክብ እዩ። ክልቲኣተን ሃገራት ኣብ ንግድ፣ ጥዕና፣ ትሕተ ቅርጺ፣ ትምህርትን ባህልን ከምኡውን ካልእ ጽላታት ብሓባር ከም ዝሰርሓ ኣብቲ ርክብ ኣፍሊጠን ኣለዋ። ፕሬዚደንት ሺ ጂንፒንግ ሃገሩ ቁጠባ ቤኒን ንምምዕባል ከም ትተሓጋገዛ ክሕብር እንከሎ፣ ፕሬዚደንት ፓትሪስ ታሎን ድማ ሃገሩ ንፖሊሲ ሓንቲ ቻይና ዘለዋ ደገፍ ኣነጺሩ። ህዝባዊት ሪፓብሊክ ቻይና ምምዕባል ቁጠባ ሃገራት ኣፍሪቃ ከም ትተሓጋገዝ ክትገልጽ ምጽንሓ ዝፍለጥ እዩ። ክቡራትን ክቡራንን ዜናታት ንምዛሙ ኣርእስተ ዜና ክደግመልኩም። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዊሚ ኣደሲና ኣብ ንኡስ ዞባ ድባርዋ ዝሰላሰል ዘሎ መደባት ልምዓት ተዓዚቡ። መበል 15 ቅነ ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ከተማ ከረን ብወግዒ ተጀሚሩ። ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ስዑድያን ቀጠርን ብድምቀት ተጸምቢሉ። ፈረንሳ ውሽጣዊ ጉዳያት ሃገሩ እትገብሮ ምትእትታው ከተቋርጾ መንግስቲ ኒጀር ጸዊዑ። ህንዲ ኣብ መጽናዕቲ ጸሓይ እትነጥፍ መንኮርኮር ሎሚ 2 መስከረም ከም ዝወንጨፈት ኣፍሊጣ። ሰሜን ኮርያ ሎሚ 2 መስከረም ሓያሎ ክሩዝ ሚሳይላት ናብ ብጫ ባሕሪ ከም ዝፈተነት ተገሊጹ። እምበኣርከስ ክቡራትን ክቡራንን ንሎሚ ምሸት ዝተዳለወ ዜናታት ኣብዚ ተዛዚሙ ኣሎ። ንዝተረፉ መደባትና ንሓድገኩም ብወገንና።